ሕራይ መብሬ፣ ብዛዕባ ድሕረ ባይታኻ እኮ ክንሪኦ ክንከታተሎ ጸኒሕና ኢና። ሕጂ ብዛዕባ ስራሕካ ኢና ከነዕልል። ናይ መጀመርያ ደርፍኻ መዓስ ነይሩ? እስከ ኣዕልለኒ። መዓስ ኢኻ ናይ መጀመርያ ደርፍኻ ሰሪሕካ ናብ ተዓዘብቲ ዘምጸኻያ? ኦኬ፣ እታ ናይ መጀመርታ እኮ ኣብ 2006 ኣብ ባሕቲ መስከረም ተደርፈት። እሳ እታ ኣዱንያ ትብል ደርፊ ማለት እዩ። ሳሙኤል ኣልመደይ ገጢምዋ፣ ወዲ ሃይለ ኸዓ ዘይምዋ ማለት እዩ። ንመጀመርታ ግዜ ስቱድዮ ደኣተኹዋ እሳ ኣይኮነትን፣ ግን ቅድሚኣ ኣትየ ነይረ እየ። ኣጋጣሚ ግን ኣድማዒ ስራሕ ኣይነበረን። ማለት ንኣሹ ከለና ክንጅምር ገለ ተባሂልና ደኣተናሉ። ምስ ስቱድዮ ቅድሚኡ ዝተላለየ ኣለኹ። ዝያዳ ግን እታ ሰሪሐን ተኣሽሙ ዘበልኳ ሽዑ እያ፣ 2006 ማለት እዩ። ከመይ ኣብ መጀመርያ ስቱድዮ ክትኣቱ ከለኻ ፍርሒ ነይሩ ዶ? ከመይ ነይሩ እስከ እቲ ናይ ሽዑ ኩነታት ኣዕልለኒ? እዋ፣ ኣብ ስቱድዮ ኩሉ ግዜ እንተኣሽሙ ዋላ ስጋ ሕጂ እኮ ፈርሕ እየ። ኣብ ስቱድዮ ሲ ወላ ልክዕ በቃ እንተኣሽሙ ኢለ ክኣቱ ከለኹ ልክዕ እቲ እንተኣሽሙ ምስ ገበርክዎ ፈርሕ እየ። ተባዕሲ ኣይኮንኩን። ሽዑ ዝነበረ ግን ከም ዝበልኩኺ ድሌታ ስለ ዝነበረ በቃ ዝኾነ ነገር እንተኣሽሙ መጀመርታ ከዓ ሳምፕል ኣቕሪብና፣ ሓሊፋ ስለ ተባህለት ክስራሕ ስለ ዘለዋ ሽዑ በቃ ብእንተኣሽሙ እየ ኣትዮ። ደሓን ኣይፈራሕክዎን። በቲ ከዓ ኣሎ ፍርሃት ክልተ ክልተ። ናይ መጀመርያ ኣዱንያ ክትደርፍ ከለኻ ኣብ ስቴጅ ከመይ ኩነታት፣ ኣብቲ ኩነታት ከመይ ይስማዓካ ነይሩ? እንታይ ዓይነት ስምዒት ነይርካ? እሞ ከዓ ንስቴጅ እንድሕር ደኣ መጀመርታኻ ነይሩ ሲ ከመይ ነይሩ እቲ ኩነታት? ኖ፣ ንስቴጅ ኣይኮነን ቀዳማይ። ስቴጅ ዘይኮነስ ኣብቲ ናይ ግንቦት 24 ኣብ ስቴድዮም፣ ኣብ ባሕቲ መስከረም፣ ኣብ ሲነማታት ዝግበር ኣሎ ምሽ? ሕጂ እቲ ሳንሶር ምስ ተገበረ እታ ናተይ ደርፊ እታ ኣዱንያ ትብል ኣብ ባሕቲ መስከረም እያ ተመዲባ ማለት እዩ። ሕጂ ኣብኡ እየ ኣርእያ ዳ እምበር ኣብ ስቴጅ ኣብ ናይ ላይፍ ዘይኮነስ በቲ ብቴሌቪዥን ዝመሓላለፍ ዝነበረ ማለት እዩ። ስለዚ እቲ ስምዒታት ከዓኒ ኣዝዩ ጽቡቕ ነይሩ። ብጣዕሚ ሽዑ ዝስምዓካ ሓጎስ እዚ ክትብሎ ኣይትኽእልን ኢኻ። ምኽንያቱ መጀመርታ ኢኻ ብስክሪን ምስቲ ህዝቢ ክትላለ ዘሎ ስምዒት ከዓ ይርዳእ ክኸውን፣ ንስኹም ከማይ ስለ ዝኾንኩ፣ ኣትሊስት ብንእሽቶ ስለ ዝዝክረኪ፣ ስምዒታት ዝክሮ እየ ማለት እዩ። እዋ፣ ጽቡቕ እዋ። ነይሩ። ንእሽተይ በል ኣስምዓኒ፣ ናይ መጀመርታኻ ደርፊ እንድያ ኣዱንያ። እስከ ንእሽተይ ኣስምዓኒ። እዋ፣ ሕራይ። ናይ ትማል ትማል ከይኣክል ሎሚ ስባ ደብስኒ። ክልተ ግዜ ድየ ክጽፋዕ ከመይ ተጸመም ትብለኒ። ሃይ ዝብል ፍጡር ሰብ እንዴ ዶስ መንፊቴ ተሓሲበ ኣዱንያ ከመይ። ኮሚታት ገለ ገለ። ኦኬ፣ ጽቡቕ። ናይ መጀመርያ ካሴትካ ዝሰራሕካሉ ኸ መዓስ ነይሩ? ብኸመይ ኢኻ ካሴት ክትሰርሕ ተደፋፊእካ? እስከ ኣዕልለኒ። ካሴት መጀመርታ ክሰርሕ ዝሓሰብኩሉ ወይ ዝጀመርኩሉ ኣብ 2007 እዩ። ሽዑ እየ መጀመርታ ክጀምር ኢለ ተበጊሰ ማለት እዩ። ደሓር ምስቶም ገጠምቲ ዘየምቲ፣ እቶም ናይ ዓድና ንምክሓሎም ዓበይቲ ስነ ጥበባውያን ከም በዓል ሳሙኤል ኣልመደ፣ ምስ በዓል ኣኽሊሉ ተስፋጽዮን፣ ከምኡ በዓል ግራይ፣ በዓል ማዕረባ ንብምልኦም ኣብ ሽዑ እዋን እየ ረኺበዮም ማለት እዩ። ብዝያዳ እቲ መጀመርታ፣ በዚ ኣጋጣሚ ከመስግኖ ዝደሊ ሳሙኤል ኣልመደ ማለት፣ ዓብ ሓወይ፣ ከም ኣቦይ፣ ከም ኩሉ እየ። ናብቲ ሞያይ እውን ዝደፋፍአኒ ዝነበረ እዩ ኣብቲ እዋን እቲ ማለት እዩ። ብድሕሪኡ ብኡ መንገዲ ምስ ኣኽሊሉ ተላሊና። ኣኽሊሉ ከዓ ካብኡ ናብኡ ከዓ ዝያዳ ከዓ ከተባብዐካ ዝኽእል ሰብ እዩ። ዝያዳ ንፉዕ ሰብ እዩ። ከምኡ ሕጂ እቲ ሌላ እንዳሰፍሐ ከይዱ ኣሎ ማለት እዩ። ብኸምኡ ኢና ጀሚርናያ። ድሓር መጀመርታ ዝተዋህበትኒ ስራሕ፣ ናይ ሳሙኤል ኣልመደ እያ። ሕለይለይ ትብል። ሕጂ ነዚ ካሴት ኢልና ኢና ጀሚርናዮ። ድሓር እናሰራሕና፣ እናሰራሕና፣ እናኸድና ከለና ኣብ መወዳእታስ ድሓን እሞ እዚኣሲ ተኣሽሙ ደይ ንገብራ ተባሂልና። ብንጽል ደይ ንዘርግሓ ገለ ተባሂልና። ሕጂ ኣብቲ እዋን እቲ ኸኣ ሰብ ከኣ ብጣዕሚ እዩ ዝፈትዋ። ብፍላይ ሕጂ ሰብ ክብለኪ ከለኹ፣ እቲ ምሳይ ዝቐርብ ኣርቲስት፣ እቶም ኣዕሩኽትና ድዮም ገለ፣ ሕጂ ነንሕድና ኣምጽእ ምስ ኣበልናስ፣ እዚኣ ከመይ እስኪ ስምዓያ ገለ፣ እዋይ ክጽብቕ፣ እዋይ መብሬ ሰሪሕዋ ዘሎ፣ እዋይ ገለ ገለ። ሽዑ እዋን ከምኡ ነይሩ ማለት። ሕጂ እዋን ኣይኮንኩን ዝብለኪ ዘለኹ። ሽዑ እዋን ግን ከምዚ ግርህነት ተሓወሶ እዩ ነይሩ። ሕጂ ገለ ወላ ገሊኦም ደይፈልጥዋ ከለዉ ኣታ እታ ደርፍኻ ደኣ መዓስ እያ ክዝርጋሕ፣ ከመይ እያ ከተሰሪሕልካ፣ መን እዩ ከሰሪሕልካ? ሽዑ ክነግረኪ ጎይትኦም ነጋሲ እዩ ዜማ ገይርዋ። ጎይትኦም ነጋሲ ኣብቲ እዋንትስ ኣብ መጀመርታ ዝሰርሓሉ ዝነበረ እዋን እታ ድሕሪ ናይ በዓል ቀለኣብ ይሐው ምስርሑ ንዓኣ እዩ ሰሪሕዋ ነይሩ። ብጣዕሚ ጥዕምቲ ደርፊ እያ። ሕጂ ንዓኣ ብክሊፕ ክንፍንዋ ኣለና ገለ ተባሂልና ታንታን ዳይሬክት ገይርዋ፣ ዮናታን ጽገ ካሜራን ኤዲትን ስኢሎማ፣ ሜሪ ሃይለ ነይራ ተዋሳኢት ማለት እዩ። በዚኣ ኢና ጀሚርና። ሽዑ ንዓ ኣቢልና ናብታ ናይ ካሴት ክንኣቱ ማለት እዩ። ናይ ካሴት ኣብቲ መስርሕ ኸን ካሴት ክሰርሕ ከለኻ ይርዳእካ እዩ ማለት እዩ። ትደኽሞ ተሃልኮ ብገንዘብ ይኹን ብኩሉ ነገር ትብሎ ነገር ብዙሕ እዩ። ኣብ ኣሰራርሓ ንዝምልከት ከምዚ ዝበልኩ ኮይኑ ኣብ ሜጋ ሚክስ ስቱድዮ ኢና ሰሪሕናያ ምስ ይስሐቅ ኣብርሃም ማለት እዩ። በዚ ኣጋጣሚ ይስሐቅ ኣብርሃም ከዓ ብልቢ ከምስግኖ ዝደሊ። ኣብ መጀመርታ እኮ ተነበረስ ኣብቲ ናይ መወዳእታ ግን ኣጋጣሚ መገሻ ድዩ ገለ ኣይነበረን ኣብቲ እዋንቲ ማለት እዩ። ኣብቲ ጀማምራ ግን ብልቢ ከምስግኖ ዝደሊ። ኣብቲ ኣወዳድኣ ከዓኒ ብልቢ ከዓ ነቲ ሽዑ ዝነበረ ስቱድዮ ገለ ምታት ገለ ከዓ ከምቲ ድሌተይ ስለ ዘይነበረ ብልቢ እኳ ይፈትዎ ተኾንኩስ ኣብቲ ስራሕሲ ዕጉብ ኣይነበርኩን ማለት እዩ። ባዕለይ በቃ ባዕለይ ሓላፍነት ወሲደ ኣብ ዝተፈላለዩ ዘለዉ ኤርትራውያን የዕሩኽትና ድዮም መተዓብይትና ብኢንተርነት ገለ እንዳረኸብኩ ብሰብ ገይረ ንሓደ 50 ንሓደ ገለገለ እንዳበልኩ ከዓ ዘርጊሐዮ። ከምቲ ዝድለ ዕዉት ኣይነበረን። ኣነ ፈትዋ እያ እታ ስራሕ። ብዝያዳ ኣብ ግዜኡ እንተዝርግሓ ነይራ ሞር ጽብቕቲ ምኾነት ነይራ። ግን ከም ዝበልኩ ካብ 2006 ጀሚረ 2013 እየ ደብላ ዘለኹ ማለት እዩ። ሕጂ ኣብ መንጎ እዚ ዘሎ ጋግ ምስ ግዜ እንዳተቐየረተ ኣይድያታት ናይ ሙዚቃ መሳርሒ ገለ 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 ብዙሕ ነገር እንዳተቐያየረ ገለ ስለ ዝመጽእ ብዙሕ እንተኣሽሙ ዕዉት ኣይነበረን ማለት እዩ። ከም ስራሕ ግን ብጣዕሚ ድፈትዋ ነታ ስራሕ እዚኣ ባዕላ ብዙሓት ኣርቲስት ዓበይቲ እዮም ተዋሲኦማ። ስለዚ ከም ዝመስል ማለት እዩ ንዓ ንምስራሕ። ኦኬ፣ ከምዚ ክትዕለኒ ዝጸናሕካ ድሕሪ ካሴት ክትዝርግሕ ኮንካ ብዙሕ ጻዕርታት ይሓትት እዩ፣ ብዙሕ ዓቕሊ ይሓትት እዩ። ኣብቲ ኩነታት እቲ ብዙሕ ምኽያድ ምስ ኣበየካ ድዩ ወይ ገለ ደራፋይ ብኻ ገዲፍዮ ዝበልካሉ ግዜ ነይሩ ዶ? እዋ፣ ከምኡ ኢለ ኣይፈልጥን እየ። ምኽንያቱ ንቢዝነስ ኢለ ሰሪሐ ኣይፈልጥን እየ። መጀመርታ ክመጽእ ከለኹ ከምዚ ስምዒት እዩ በቃ ሙዚቃ እዚ ደራፋይ ናይ ምዃን እኮ ስምዒት እዩ እምበር ደራፋይ እንድሕር ኮንካስ ክንድዚ ኣሽሓት ክትረክብ ኢኻ ዝብለካ ሰብ የለን። ዳስ ምሳኻ ይፍጠር። ሽዑ እንዳዓበኻ ክትኸይድ ከለኻስ ሓደ መዓልቲ ሽዑ ነቲ ተድንቖ ደራፋይ ርኢኻ ዋ ሓደ መዓልትስ ከምዚ ክኸውን እየ ኢልካ ኢኻ እንተኣሽሙ ተብል እምበር ገንዘብ ክንድዚ ከምጽእ እየ ከምዚ ገይረ ገለስ ኣይትብልን ኢኻ። ስቲል ስጋ ሕጂ ዘለናዮ ማለት እዩ። ሰሪሕና ኣብ ሙዚቃ ዓለም ኣነ ካብ ድኣቱስ ልዕሊ 20 ዓመት ገለገለ ኣሎ። ብኡ ዕጉብ ዲኻ ወይ በቲ ትረኽቦ ተኢልክኒ በቃ ትኸይድ ኢኻ ትወፍር ኢኻ በቲ ዝገበርካዮ ገለ ሒዝካ ትመጽእ ኢኻ። ከም ሲዲ ውፂኻ ግን ብሲዲ ረቢሐ ገለመታት ክብለክ እንድሕር ኮይነ ሓሳዊ እየ። ምኽንያቱ ኣነ ደውፃ ኩሉ ገንዘብ ኣነ እየ ድፈልጦ፣ ዝረኸብክዎ ገንዘብ ኣነ እየ ድፈልጦ። ስለዚ ከም ደራፋይ ግን ክሰርሕ ኣለኒ ስለ ዝበልኩ እየ እምበር ሽዑ እውን ኣውፅኤ ገንዘብ ከምፅኤ ኢለ ብዙሕ ሓሲበ ይፈልጥኒ ነይረ። ኣባላይ ተረዲእኹም ኣለኺ? ስለዚ ሓደ መዓልትስ ብኻ ደይ ደራፋይ ኮይነስ ኢለስ ኣይፈልጥን እየ። ምኽንያቱ ኣብቲ ዝገብሮ ከዓ ሰብ በታ ኣነ ዝገብራ ከዓ ዕጉብ ወይ ድማ ስለ ደመስግነኒ ገለገለ ደስ እዩ ዝብለኒ። በቃ ነቲ ሞያስ ፎቶ እየ ማለት ብልቢ ፎቶ እየ። ከምዚ ንሓደ ፍጥር ምስ በለ ናይ ኣቦኡ ርእዩ መካኒክ ክኸውን፣ ፍጥር ምስ በለ ፈለኛ ሞቶ ኮይኑ ኣቦ ገለገለ እዚኣ ሕጂ ወላ እኮ ኣቦይ ደራፋይ ተደይ ነበረ ወይ ኣሕዋተይ ገለገለ ብንእሽተይ ግን እታ ድሓልማ ዝነበርኩ ሳያ ብኣ ከዓ እግዚኣብሔር መስገን ብኡ እየ ዝናበር እምበር ካልእ ነገር ዝናበሮ የብለይን። ይብዛሕ ይውሓድ በታ ድሰርሓ እቶት እየ ክናበር ዝኽእል ማለት እዩ። ኦኬ፣ ጽቡቕ። ሲድኻ ኣብ ዝዘርጋሕካሉ ግዜ ዘሕርቐካ ወይ ዘስሕቐካ ኣጋጣሚታት ነይሩ ድዩ? ወይ ኣብ ስቱድዮ ወይ ቪድዮ ክሊፕ ዳሰኣልካ ወይ ቪድዮ ክሊፕ ምስራሕ ዝኣበየኻ ዝኾነ? ኣነ እኮ ዘስሕቐንን ዘሕርቐንን እዩ ዘሎ። እታ ሲዲ ኣብ ምዝርጋሓ ደይኮነስ እንዳሰራሕኳ ከለኹ ማለት እዩ፣ ናብቲ ማስተር ገለ ከውፅኣ ከለኹ ከም ዝበልኩ ኣብ ስቱድዮ ማናት ገሊኦም ፀገም ኣለዎም፣ ፈትዮም ፀሊኦም፣ ወላ ኣሕዋትና ኣዕሩኽትና እዮም መባልዕቲ መሳትንትና፣ ግን ፀገም ኣሎ። በቃ ኣብቲ ኣብ ኣስመራ ብፍላይ ክንሰርሕ ከለና ገለ ምሻሎ ነቲ እንተኣሽሙሲ ከምዚ ብልቡ ነፂሁ ስቱድዮ ማን እዎ ከምዚ ገለ ሙሽዑ ከምዚ ክትገብረላ ኢኻ እዎ ገለ ገለ ከምኡ ኣይትበሃልን ኢኻ። ጥራይ እቲ ግዜስ ከመይ ሓፀር እዩ ገለ ምንታት ገለ። ሕጂ ሓደ መዓልቲ ኣብቲ ስቱድዮ ነይረ፣ ብዘየገድስ ኣበየናይ ስቱድዮ፣ ኣብኡ ኮፍ ኢልና ግን ግዜ ነይርዎ ነቲ ስቱድዮ ማን እሞ ባይ ዘ ወይ እታ ሲዲ ኣብቲ ሓደ ሜጋ ሚክስ ምስ ጀመርኳ ሽዑ ፍርቃ ከዓ ኣብ ካሊእ እየ ገይረያ ማለት እዩ። ማለት ምስቲ ግዜ ርአ ሕጂ ካብ ክልቲአን ኣብ ሓንቲ እየን ስቱድዮ ነይረ ምስቲ ዋና ንዕልል ዕርኩትና እያ። ሕጂ ግዜ ነይርዎ። መብሪ ዓርከይ እንኳዕ መጻኻ እሞ ሻሂ ዶ ንስተ ወይ ማኪያቶ ገለ። እዋ እንታይ ዳ ዕረፍቲ ዲኻ? ኣንተ ኣነስ ከምዚኣ ከምዚኣ ሓሲበ ነይረ፣ ንዓስ ደይንጥቀመላ ነታ ግዜስ ደይንጥቀመላ ገለ ኢለ። ኣታ መብሬ እንታይ ኮንካ ኢኻ? ከይድና ሻሂ ንስተ ሕጂ ሓንሳብ ፍሬሽ ክንከውን ንስተ ገለ። ንዓብጃኻ ገለ ኢለ። ሽዑ ሓደ እዩ መንእሰይ እዩ ደራፋይ እዩ ኣይንፋለጥን ኢና። ኣክቹዋሊ ንእሽተይ እዩ መፂኡ ካብ ጋሽ ባርካ ወይ ገለገለ እዩ መፂኡ። ድሓር ደው ኢሉ ስለ ዝነበረ እዋ መንኩም እዩ ክስቶ ኢልናስ ክስቶ እሞ ክረኽበካ ተባሂሎም ተራኺቦም ምስ ኣዕለሉ ገለስ መብሬ ሓንሳብ ጉዳይ ኣላትና ኢሉስ ኣብቲ ስቱድዮ ኣትዮም። ሕጂ ኣነ እቲ ወዲ ካልእ ሰብ ከሎ መሊእዋ ነይሩ ሓንቲ ሳምፕል መስለኒ። ሕጂ ድምፂ ንኸእቱ እዩ ድመፅእ ዘሎ። ኣነ ከዓስ እንታይ ደኣ ደንጉዮም ገለ ኢለ ኳሕ ኳሕ ኣብሎ ገለ ትርኢ ተበልኮስ እቲ ወዲ ምስ ሓደ ካልኣይ ኣትዩ እቲ ደራፋይ ማለት እዩ። ነታ ደርፊ ኣይፈልጣን እዩ። ጃስ ሓደ ዓርኩ ሒዙ ኣሎ እቲ ገጣማይ። ንሱ ከዓ ድምፂ የእቱ እቲ ሻሂ ክሰቲ ዝበለኒ ዓርከይ ከዓ ኣብኡ ይመልኡ ኣሎ። ዋ እንታይ ደኣ ከምዚ ከምዚ ኢልካ ንሳ ኖ ኖ እዚኦም ቆፀራ ነይሮም ኢሉኒ። ድሓር ግን ምስ ወፃኹ እታ ድሓሰብክዋ ነገር ርድእቲ እያ። ንሕና ኣነ ሕጂ የሸግሮ እየ፣ ምክንያቱ ከምዚ ክትኸውን ኣለዋ እዚኣስ ከምዚኣ እዚኣ ከምዚ ገለገለገለ ግዜ ክወስደሉ እየ። እዚ ግን ግዜ ዝወስድ ሰብ ኣይኮነን። እንካን ሃባን እዩ። ሸዓ ንሸዓ ሂብዎ ኣብኣ ከሎ እቲኣ ኣብኡ ጠጠው ኢልና ከለና ኣብታ ቤት ሙዚቃ ተወሊዓ ይሰምዓ ነይሩ ገለገለ ተባሂሎም ከይዶም። ሕጂ ሓሪቐን ብውሽጠይ ከዓ ስሒቐ ማለት እዩ። ስለዚ እዚ ካብ ዝዝክሮ ማለት እዩ ኣብኡ። ኦኬ ፅቡቕ። ስራሕ ስነ ጥበብ ከ ኣብ ዓድኻን ኣብ ስደት ወፂኻን ከመይ ኣየናይ ይኸብድ? እዚ እኮ ርዱእ ነገር እንድዩ፣ ግን ንተዓዘብትና ሓፈሻዊ ኣፍልጦ ክህልዎም እስከ ኣስፋሕ ኣቢልካ ግለፀለይ። ሶሊቲ እዚ ደኣ እሞ ርዱእ ነገር እንድዩ። ሕጂ ንስለ ታሕቶ ግን ኣብ ዓድኻ ኮንካ ክትሰርሖ እቲ ዝበለፀ ነገር እዩ። ምክንያቱ ኩላትካ ከም ኣሕዋት ኢኻ ኣብኡ ተለካ ኣለካ ተደይብልካ ትተሓጋገዝ ኢኻ። ድሓር እቲ ከም ዓድኻ ኣይመፅን እዩ። ምክንያቱ እቲ ኩሉ እቲ ባህሊ እቲ ገለ እቲ ኩሉ እቲ ገጣማይ ዘያማይ እቲ ሙዚቀኛ ገለ ብሓንሳእ ስለ ዘለኻ ሞር ሓይሊ ኣለዎ። ካብኡ ውፅእ ምስ በልካ ግን እዋ ሓደ ሓደ ግዜ ትርስዖ ከማን ነቲ ሞያ፣ ምክንያቱ ዝኾነ ነገር ክትረኽቦ ትኽእል ነገር የለን ብቐረባ። ካብኡ ዝተረፈ ከም ኣብ ስደት ዘለኻ እውን እቲ ናይ ክትነብር ትደሊ፣ ቆልዑት እንድሕር ኣለዉ ቆልዑት ኣለዉኒ ከዕብዮም ይደሊ ገለ ብዓቕሚ በታ ዝረኸብክዋ ክበልዕ ክሰቲ ክካረይ ክኽደን ይደሊ። ሽዑ ካብኡ ሓሊፉ ሓንቲ ደርፊ ክሰርሕ ተኢለ ከዓ ብዙሕ ነገር እዩ ዝሓተኒ፣ ብዙሕ ገንዘብ ሓተኒ ማለት እዩ። ስለዚ ካብተን ዝረኸብካየን እንዳዋህለልካ እንዳዋህለልካ ከዓ ክትጠፍእ ኣይደልን ኢኻ፣ ክትሰርሕ ኢኻ። ስለዚ እቲ ደዕውት ኣብ ዓድኻ እዩ ደኣ እምበር ካብ ዓድኻ ወፂኻ ደኣ እሞ ከመይ ጌርካ እሞ ኣይረኣየካን ከማን። ኦኬ መብሬ፣ ኣብዚ ግዜ እዚ እንተኾይኑ እዩ ዘመናዊ ደርፊ ዝሃስስ ዘሎ? ኣብዚ ግዜ እዚ ጓይላ ጥራይ ድዕብልል ዘሎ። እንታይ እዩ እቲ ምኽንያት ትብል? እስከ ብነብስኻ እስከ ኣረድኣኒ። እንታይ ይመስለካ እቲ ምኽንያት? እቲ ምኽንያት ናይቲ ሰማዒ እዩ ክብል እየ ዝኽእል። ማለት ናይ ደይ ምስትምቓር ክኸውን ይኽእል፣ ወይ እውን እቲ ግዜኡ ከዓ ከምኡ ክኸውን ይኽእል። ማለት ኣለዎ እንዲ ነናቱ ግዜ ኣለዎ እንዶ። ሓደ እዋን ጓይላ ክፍቶ፣ ሓደ እዋን ዘመናዊ ክፍቶ ናይ ግድን እዩ። ሕጂ ግን ጓይላ ካብ ድዕብልል ኣዝዩ ነዊሕ እዋናት ኣለዎ። ጓይላ ከዓ ናህና እዩ፣ ክዕብልል ከዓ ግድን እዩ። እግሪ እግሩ ግን እቲ ዘመናዊ ዝበሃል ከምቲ ዝድለ ኣይስማዓን እዩ። ብዙሕ ዘመናዊ ድወፅእ፣ ብዙሕ ጥዑም ደርፍታት ገለ። ሕጂ ኣነ ባዕለይ ንርእሰይሲ ኣብ ዘመናዊ ሞር እንተኣሽሙ ዝገብር። ጓይላ እቲ ዝቐለለ እዩ ንክትሰርሖ፣ እቲ ዝቐለለ ዝበሃል ጓይላ እዩ። ኣብ ዘመናዊ ግዳ ብጣዕሚ ከቢድ እዩ። ቴምፖ ክትሕሉ፣ ኣብ ቤዝ ዶ ኣብ ሲነር ገለ እቲ ዝሓየለ ዝበሃል ኣብ ዘመናዊ ንምስራሕ እዩ። እቲ ዝሓየለ እኮ እናተሰርሐ ከሎስ እቲ ዝቐለለ ግን ዝያዳ ይዕብልል። እቲ ምኽንያት ሕጂ ኣነ እዚ እኳ እንተዘይበልክዎ ግን ከምኡ ዶ ይኸውን፣ ፋሽኑ ዶ ይኸውን እየ ድብል። ከምኣ ኮይና ስምዓኒ ንዓይ ማለት እዩ። ፋሽን እያ ክትከውን ትኽእል። ክትኽእል እያ፣ ያ። እምበር እሱ እውን ጥዑም እኳ እዩ፣ ጓይላናስ ኣዝዩ እቲ ዝበለፀ እዩ እቲ እንተኣሽሙ። ግን እቲ ዘመናዊስ ንምንታይ ካብ ዘመናዊ ንርሕቕ ኣለና? ምክንያቱ ብሙሉእ ኣመፃፅኡስ ብዘመናዊ እዩ ናህና፣ ብፍላይ ኣብ ኤርትራውያን ዘመናዊ ተኣሽሙ ዝዓብለለ እዩ። ወላ ሙዚቀኛታት እዞም ሓየሉ ዝበሃሉ፣ ወላ ቀደም ኣብ ኢትዮጵያ ዝነብሩ ዝነበሩ ከም ዕላል ንፈልጦ በዓል ተኽለ ህውከት፣ በዓል ተወልደ ረዳ ዘተኣታትዎ እዩ እዚ ናይ በዓል ጊታር። መጀመርታ ብኤሌክትሮኒክ ገለ ድህረም ገለ ተረዲእኺ ኣለኺ። ካብኡ ቀጺልካ ኣብቲ በዓል ሮሃ ባንድ ዝነበሩሉ ገለ መብዛሕትኦም ሲ እቶም ደቂ ዓድና እዮም። ሕጂ ኣዝዩ ብሉጽ ስራሕ ነይሩ። ኣዝዩ ኣዝዩ በቃ ዘይምኖ ስጋ ሕጂስ ውላዕ ኣቢልካስ እዋ ገለ ትብሉ። ካልእ ግደፍዮ እንዶ ኣብዚ ኩሉ ፒያኖ ባር ንሰርሖ እኮ በቲ ናይ ቀደም ኢና ንሰርሕ እኮ። ደሓር ከይዱ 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 ስጋዕ እዚ ናይ በዓል ጣኒቆ ዝወፀሉ ጽቡቕ እዩ ነይሩ። ካብኡ ንድሕሪት ግን እንዳሃሰሰ ካልኣይ ከዓ ነቐፌታ ከዓ ኣለኒ ኣብቶም ኣርቲስት ናይ ዓድና ከዓ ባሲ ንዘመናዊ ዝደፍእ ሰብ የለን። መብዛሕትኡ ኣብ ጓይላ ምፅእ ብል ጓይላ ምፅእ ብል ጓይላ ንምንታይ ንዑ ደይፀቕጠሉ? ስለዚ ምፅእ ኢልካ ኣብ ጓይላ ጓይላ እንድሕር ተብል ኮይንካ ግድን እዩ ከዓ እቲ ዘመናዊ ከዓ እናሃሰሰ ክኸይድ ማለት እዩ። ኣነ ግን በዚ ኣጋጣሚ ካብቲ ዘመናዊ ዝበሃል ኣይፍለይን እየ። ሓደ መዓልቲ ከዓ ቀጻሊ በቃ እንዳፀዓርካ እንዳፀዓርካስ እቲ ዘመናዊ ከዓ ማዕረ ማዕረ እሱ እቲ ጓይላ ከም ድኸይድሲ ይኣምን። ንኸምኡ ከዓ ክንሰርሕ ከዓ ክንክእል ኣለና። በዚ ኣጋጣሚ ኩልኹም የዕሩኽትና መሳርሕትና ኣብ ዝተፈላለየ ዓዲ ዘለኹም ሲ ነቲ ዘመናዊ ዝበሃል ሲ ክነሶ የብልናን ክቕፅል ኣለዎ በሃላ እየ ማለት እዩ። ኦኬ፣ ሓራይ መብሬ፣ ኣብ ፒያኖ ባራት ንነዊሕ ግዜ ከም ዝሰራሕካ ይፈልጥ እየ። ዋላ ባዕልኻ እውን እቲ ናይ ዘመናዊ ደርፊ ክትነግረኒ ጸኒሕካ። ስለምንታይ ኢኻ ኣብ ፒያኖ ባር ክንድኡ ትጽዕር ዘለኻ? እቲ ህዝቢ ኸ ኣብ ፒያኖ ባር ከመይ ርድኢት ኣለዎ? እስከ ንገረኒ። ሕጂ ፒያኖ ባር ሕጂ ክንፈላለዩ እንድዩ ዘለና። ፒያኖ ባር እቲ ዝበሃል ኣብ ገለ እዋን ንሓደ ኣብ 2003፣ ካብ 2003 ስጋዕ 2004 ኣብ ፍርቂ ዘሎ ንሓደ ዓመትን ገለን ዝኸውን ኣብ ሳንሻይን ሆቴል ኣብ ኣስመራ ይሰርሕ ነይረ። መቐረት ናይ ፒያኖ ባር ዝበሃል ከዓኒ እሱ እዩ፣ እቲ ኣብኡ ዝግበር ዝነበረ ማለት እዩ። ሕጂ እቲ ዕላምኡ እቲ ናይቲ ፒያኖ ባር መጀመርታ ንሕና ከምዚ ክንስሕቶ ዘይብልና ማለት እዩ። ፒያኖ ባር ሲ ልስሉስ ዝኾነ ደርፍታት ሞር ኣብ ሞደርን እዩ። ሰብ ከዓ እናዕለለ ክሰምዓካ ከሎ ናትካ ትሒቱ እቲ ሰብ ዘዕልሎ ዘሎ ተኣሽሙ ክኸውን ከሎ ድሓር፣ ወላ ከምቲ ዝብልዎ ብዙሕ እውን ኣፍልጦ ተዘይብለይ እቲ ፒያኖ ባር እቲ ቀንዲ እቲ መሰረቱ ኣብ ሆቴል እዩ ዝግበር። መብዛሕትኡ ግዜ ኣብ ሆቴል ነቶም ኣብ ሆቴል ዝሓድሩ ኣጋይሽ ንዕኦም ስጋዕ ደኺሞም ዝድቅሱ 11 ስጋዕ 11ን ፈረቓን ዘሎ ግዜታት ተባሂሉ ዝግበር እዩ። ስለዚ እሶም ከዓኒ ኣብ ስራሕ ስለ ዝውዕሉ መብዛሕትኦም ገያሾ ገለ ክኾኑ ይኽእሉ። ስለዚ ኣብታ ዝመፁላ ከዓኒ ክዘናግዑ ደገ እንተደይ ወፂኦም ኣብታ ዘላ ቦታ ኣብኣ እዮም ክዘናግዑ። ስለዚ ነቲ ኣብኡ ዝዘናግዕዎ ልስሉስ ሙዚቃ ረባሺ ዘይኮነ ጌርካ ክትቦም ከለካ እሱ እዩ እቲ ፒያኖ ባር ዝበሃል። ድሓር ፒያኖ ባር እንዳተቐየረ ከይዱ እቲ ሽም ኣሎ እቲ ናይ ፒያኖ ባር ዝበሃል ማለት እዩ። ኣብ ተፈላለየ ኣብ ኣስመራ ሽዑ፣ ናብ ዋዕዋዕታ ገጹ ከይዱ ማለት እዩ። እቲ ሰዓታት እሱ እኳ ዋላ እንተኾነ ግን እቲ ዓቐን ድሓለፎ እንዳተበላሸወ እንዳተበላሸወ ከም ዝመጸ ይርድኣኒ፣ ዋላ ኩሉ ዝፈልጦ እዩ ማለት እዩ። ብሓፈሽኡ ሕጂ ዋላ ኣብዚ ዘለኹሉ ኣብ ብዙሕ ኣጋጣሚ እሰርሕ። ሕጂ ፒያኖ ባር እዩ ዝበሃል እምበር ፒያኖ ባር ኣይኮነን። ኣነ እውን ከምኡ ክብለካ እንዳሓሰብኩ፣ ምኽንያቱ ኣብ ገለ ገለ ፒያኖ ባር ይርኢ እንዴ፣ ግን፣ እቲ ስሎው ሚውዚክ ተሪፉ እዩ ዳርጋ ናብ ዋዕዋዕታ እዩ ከይዱ። ዋላ እቲ ህዝቢ ከማን ከምዚ ስሎው ደርፊ ተሪኡስ ከምዚ ይጭነቕ ገለ ዓይነት። ሕራይ መብሬ፣ ከም ድፍረት ኣይትሕሰበለይ፣ ሓንቲ ሕቶ ክሓተካ እየ። ብዙሕ ሰብ ይፈልጠካ እዩ፣ ግን ከምቲ ዝድለ ሽምካ ኣይከደን። መብሬ ጻዕራም እዩ። ብጣዕሚ ንሙዚቃ ግዜ ሂብካ ትሰርሓሉ ኢኻ። ህቡብነት ዕድል ድዩ ድሓትት ወላስ፣ ጻዕሪ ድዩ ድሓትት? ከመይ እዩ እስከ ዕለኒ? ኣነ ደኣ ህቡብነት፣ ካብ ጻዕርሲ ዕድል እዩ ዝብል ግምት ኣለኒ መስለኒ። ዕድል ክህልወካ ክኽእል ኣለዎ እየ ድብል። ድጸዓረ፣ ድዕወት ኣይመስለንን። ኣለዉ ድዕወቱ፣ ድጽዕሩ ገለመታት ገለገለ። ኣብ ብዙሕ ግዜ ግን ክትሪኦ ከለኻ ካብቶም ድጸዓረ ሃንደበት መጺኡ ገለ እንተኣሽሙ ዝገብር ገለ ኢኻ ትርኢ። ከመይ እዩ ኣይርድኣካን እዩ። ሕጂ እንታይ እዩ እንድዒ ኣነ ከመይ ምዃኑ ኣይርድኣንን ሓቂ ዘረባ። ምኽንያቱ ሲ፣ ኣብ ሙዚቃ ሲ ከምዚ ብንኣሽቱና ኢና መጺና። ሕጂ ብስካላ፣ ስካላ፣ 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 ወላ ሓደ ኣጋጣሚታት ኣሎ ከዕልለኪ ሲ፣ ዝኾነ ነገር ኣነ ክገብር እንድሕር ኮይነ ማለት እዩ፣ ከም ደራፋይ ደይክእላ እንድሕር ኮይነ፣ ስጋዕ ዝኽእላ ዓቕሊ ክገብር ኣለኒ። ደርፊ ሕጂ ናይ ኣብርሃም ኣፈወርቂ ኣዝዩ ህቡብ ደርፍታት ኣለዎ። በቃ ብጣዕሚ በቃ ጥርዚ ዝበጽሐ፣ ካብ ዓድና ሓሊፉ ሳብ ካልእ ቦታታት ገለ ዝስማዕ ኣሎ። ተረዲእኽኒ? ናይ ኣብርሃም ኣፈወርቂ ይፈትዎ ከለኹ ደፊረ ክጻወቶ ኣይክእልን እየ። ግን ክመልኮ ክኽእል ኣለኒ። ንስለ ምስማዕ ስማዕ ኣቢለ፣ እዚኣ ክእላ እየ ገለ ገለ ኣይብልን እየ። ኣሎ እኮ እቲ ዝኾነ ነገር፣ ግን ንዓኣስ ብኸመይ ከጸብቓ ክኽእል ኣለኒ ይብል። ሕጂ ኣብቲ ዝሰርሖ ስራሓት ከዓ መብዛሕትኡ ኣነ ተጠንቂቐ እየ ዝሰርሕ። ማለት ተጠንቂቕካ ኢኻ ትሰርሕ። በታ ዓቕመይ ዝሰራሕኳ እምበር ኣነ ሰሪሐ እኮ ኣይብልን እየ። ብዙሕ ዝሰራሕክዎ ነገር የለን። በተን ዝገበርክወን ግን ኩሉ ግዜ ጥንቅቕ ኢለ እየ ከይደ። ኣብ ግጥምታት ምምራጽ፣ ኣብ ዜማታት፣ ከምኡ እውን ኣብ ኣካይዳ ኣብቲ ነቲ ደርፊ ኣተኣላልያ ዝግብኦ፣ ማለት በታ ዓቕመይ ተፍቅዳስ ከምዚኣ ትሓይሽ ገለ ገለ ኢለ ሓሲበ እየ ዝገብሮ። ስለዚ ክሰርሖ ከለኹ ግድን እቲ ናይ ዓንተወይ ዝበልናዮ ምስ ከብለኪ ንሰልዲ ኢለ ኣይኮንኩን ዝሰርሕ። ሰልዲ ኣውፅኤ እየ ዝሰርሖ። ኣነ ገንዘብ ኣውፅኤ እየ ዝሰርሖ። ግን ሰልዲ ክረክብ እየ ኢለ ዘይኮንኩስ ከመይ ገይረ በቃ ነቲ ሞያይሲ በቃ ኣብ እዝኒ ሰብሲ ከመይ ገይረ የብፅሖ። ሽዑ እሱ እዩ ደሞዝካ። እሱ እዩ እቲ ናትካ ደሞዝ ማለት እዩ። ተረዲኽኒ? እሱ ምስ መፀ ኢኻ ሽዑ ኣብ ዝኾነ ቦታ ኸዓ ክሰርሕ ክትኸይድ ከለኻ ኸዓ ግድን ኢኻ ዋጋ ሓቲትካ ኢኻ ትኸይድ ማለት እዩ። ተረዲእኽኒ ኣለኺ? ቅድሚ እቲ ዋጋ ምምፅኡ ግን እቲ ናትካ እንተኣሽሙ ከመይ ገይሩ ኣብቲ ዝሓሸ ይመፅእ ገለ ኢኻ ትሓስብ። ሕጂ ኣነ ከም ዝርድኣኒ ደርፊ ዕድል እዩ ወይ ከዓ እንድዒ ካልእ ገለ እንድሕር ሜላታት ገለ ኣሎ ወይ ገለ ኣብቲ ናይ ኣድቨርታይዝ ድዩ ገለ ደይንፈልጦ ነገር እንድሕር ኣሎ። ምናልባት ቅድሚ ሕጂ ኣብ ኣስመራ ነይርና፣ ግን ወላ ኣብ ኣስመራ ኮንካ እውን ኣሎ ኤክስትሪም ተኣሽሙ ትኸውን። ብዙሓት ደረፍቲ እኮ ኣለዉ ከማና እኮ 1100 ዝሰርሑ ኣለዉ። ድሓር ድሕሪ ክንደይ ግን ነታ እንተኣሽሙ ይረኽብዋ ማለት እዩ። ስለዚ ኣነ ኸዓ ከምኡ ክኸውን ከሎ ደስ ዝብለኒ ሓቂ ዘረባ። ከምዚ ኢልካ ምጽእ ኢልካ እንተኣሽሙ ደይኮነሲ ገለ በቃ ስቴፕ ባይ ስቴፕ እስኪ ሎሚ ከምዚኣ ሰሪሐ ኣለኹ፣ ኣብታ ትቕጽልካ ከምዚኣ ሽዑፍቲ ከምዚ ገለ እንተ ሰብካ እንዳላለየካ ይመጽእ። ብድሕሪኡ ኣብቲ ዝሓሸ ደረጃ ክትመጽእ ከለኻ ዕጋበት ኣለዎ፣ ኣየሰንብደካን ከዓ፣ ምኽንያቱ እሱ እዩ እቲ ናትካ ሞያ። ንገሊኡ ኸዓ እኮ ደሰንብዶ ኣሎ እዩ፣ ምኽንያቱ ውፅእ ምስ ኣበሎስ ገለ ምስ መጾስ ይስንብድ። ክስንብድ ከዓ ናይ ግድን እዩ፣ ምኽንያቱ ኣይተጸበየን ኣይነበረን። እንድሕር ደይነበረ ምጽእ ኢሉ እንድሕር ገለ ነገር መጺኦስ ክስንብድ ከዓ ናይ ግድን እዩ። ንዓኻ ግን ስቴፕ ባይ ስቴፕ ስለ ትመጽእ ዘለኻሲ ኣብቲ ዝሓሸ እዋን ክትበጽሕ ከለኻ ሓደ እዋን ኣየሰንብደካን እዩ። ምኽንያቱ እሱ እዩ እቲ ጽዒርካሉ ትመጽእ ዝነበርካ እዩ፣ እቲ ናይ ሎሚ ተጋግኻዮ ጽባሕ ትእርሞ ዝነበርካ ኣከያይዳ እዩ። ስለዚ ሓደ መዓልቲ እቲ ልክዑ ከም ዝረኽቦ ኣይጠራጠርን። ምኽንያቱ ሞያ እዩ፣ ብኡ እየ ዝነብር። ኣብኡ ስጋዕ ዘለኹ ከዓኒ ግድን እዩ። ሓደ እዋንሲ ሓደ ነገርሲ ከምጽእ እየ ይብል። ክንበጽሖ ኢና። እዚ ንዓይሲ ኣየሰንብደንን እዩ ማለት እዩ። ከምዚ ኖርማል ነገር እዩ። እወ፣ ኖርማል ነገር እዩ ማለት እዩ። ዝጸዓረስ ዕወት እዩ። ስለዚ ክንጽዕር ኢና፣ ክንዕወት ኢና ማለት እዩ። ሓራይ መብሬ፣ ሕጂ ናብ ካሴትካ ክመልሰካ እየ። ኣብዚ ካሴትካ ከም ዝረኣኽዎ ብዙሓት ንፉዓት ገጠምቲ፣ ዘየምቲ ሂቦምኻ ግጥምን ዜማን። ባዕልኻ ኸ ግጥምን ዜማን ትፍትን ዶ? ወይ ኣብዛ ካሴትካ ባዕልኻ ድገበርካያ ድሰራሕካያ ግጥሚ ወይ ዜማ ኣላ ዶ? ወይ ንኻልኦት ደረፍቲ ኸ ሂብካ ትፈልጥ ዶ? ኦኬ፣ ዳርጋ እተን ሕቶ ክልተኤን ዝኾና ዘለዋ መስለኒ። ኣብዛ ካሴትካ ኣለካ ዶ? ንኻልእ ከ ድሃብካዮ ኣለካ ዶ? ገለ። ሕጂ ከም እንተኣሽሙ ኣብዛ ካሴተይ ሓንቲ ኣላ፣ እዚ ቁሩብ እዋን እውን ሓንቲ ክሊፕ ገይረላ ነይረ። ማለት ዘመናዊ ድፈቱ ሰብ ኮይኑ እቲ ዝመረጻ ግድን ክሊፕ ክትግበር ኣለዋ ኢሉኒ። ኣብዚ ካምፓላ ከማን ሰሪሓ ነይረ። እታ ዜማ ናተይ እያ። እታ ግጥሚ ኸዓ ገብረሂወት ጸሃየ ዝገጠማ ግጥሚ እያ ማለት እዩ። ኣብ ካሴተይ እያ ነይራ። ካብተን መጀመርታ ክጅምር ከለኹ ዝሰራሕኳ እያ። ስለዚ እቲ ነታ ክሊፕ ዝመወላ ሳቫና ኢንተርተይንመንት ኸዓ በቃ ግድን እሳስ ደሊና እያ። በቃ ሞደርን ሙዚቃስ ደሊና በቃ፣ ደሊና በቃ። እሱሲ በቃ ክመውት ዘይግብኦ እዩ ስለ ዝበለ ሕራይ ኢልና ኣብዚኣ ክሊፕ ዝሰራሕናያ እሳ ዜማ ናተይ እያ ማለት እዩ። እቲ ከምዚ ንኻልኦት ከ ሂብካ ዶ ትብል? ሂብካ እኮ ከምዚ ሂበ ኣይበሃልን እዩ። ከምዚ ማሲ ክንድኡ ክንገብር ኣይንኽእል ኢና። ግን ብሓፈሽኡ ኣብ ዝኾነ እንተኣሽሙ ይፈቱ እየ ኣነ። ሸር ምግባር ፈቱ እየ፣ ደስ ብለኒ እዩ። ሸር ከመይ እዩ? ከምዚ ምስ ኣዕሩኽትኻ። ኣነ ሕጂ ኣብ ዝኾነ ነገር ብቕንዕና እየ ዝቐርብ። ሰብ ዝብለካ ወይ ካልእ ክኸውን ይኽእል እንድዩ፣ ክብለካ እውን ይኽእል እዩ። ትሰምዖ ኣሎ ብኻልእ መንገድታት ገለ ኣሎ። ሕጂ ሰብ ከም ዓቕሙ እዩ ክብለካ ዝኽእል። ወይ ዓቕሙ እያ ኺና ክብለካስ ኣይክእልን እዩ። ንሎማዓንቲ ክብለካ እዩ፣ ጽባሕ ድሕሪ ጽባሕ ከዓ ወላ ሓንቲ ትርጉም ዘለዎ ኣይኮነን። ሕጂ ኣነ ከምዚ ነጻ እየ ኮይነ ዝኸይድ፣ ንድፈትኽዎ ንዝኾነ ነገር ከዓ ሸር ክገብሮ ከዓ ደስ ዝብለኒ እዩ። ስለዚ ካብቶም ምስ ገለ ዝሰራሕኽወን ደርፍታት ኣለዋ። ንኣብነት ኣብ ናይ ሶሎሜ ማሕራይ ኣብ ቁጽሪ 5 ዘላ ንብዕ ነይረ ትብል ብይስሐቅ ወዲ ገሬ የተገጠመት እታ ዜማ ናተይ እያ ማለት እዩ። ኣብ ናይ ወዲ ቀሪን ኣብ ካሴቱ ዝዘርግሓ ኣጋግዮማ ትብል ኣላ። እሳ እውን እታ ዜማ ናተይ እያ፣ ግጥሚ ኸኣ ናይ ታንታን እዩ። ናይ ሄለን ጳውሎስ ሕጂ ኣሎ ትዝርግሖ፣ እታ ሓንቲ ግጥሚ ዜማ ናተይ እያ፣ እታ ሓንቲ ኸኣ ዜማ ጥራይ ማለት እዩ፣ ዝሃብኳሉ ብሕጂ ትዝርግሖ። ሰናይ ሓድጉ ዓብለል እውን እታ ቀልጥፍ እትብል ክሊፕ ዝቕሩብ እዋን ገይርዋ ዝነበረ እታ ዜማ ናተይ እያ። እታ ግጥሚ ናይ መንግስተኣብ ተጋይሽ እያ። እታ ዜማ ኸኣ ናተይ እያ ማለት እዩ። ከምኡ እውን ዝተፈላለዩ ሰባት ኣለዉ፣ ድሃብኮም በዓል ደንደን ኣለዉ፣ ደየውፅዎ ዘለዉ ገለመታት ገለ ኣሎ። ሕጂ ሰሪሐ ክብለኪ ኢለ ኣይኮንኩን፣ ኣላልየኒ ስለ ዝብልክኒ እየ ዝነግረኪ ዘለኹ እምበር፣ ከምዚታት ኣሎ። ናተይ እውን ኣሎ፣ ሕጂ ንደዋወል ዝብል ዝሰራሕክዎ ኣሎ። ካልእ ኣሎ፣ ዝተፈላለየ ዝሰርሖ ገለመታት ገለ ኣብዛ ካልኣይቲ ኣልቡም ሓሲበያ ዝነበርኩ። ሕጂ ደኣ ምስቲ ኣብዚ መጺኤ ዘለኹ ቁሩብ እንተኣሽሙ፣ ምስቲ ናይ ፋይናንሻል ጸገም ገለ እንተኣሽሙ ስለ ዘብለካ ፋሕፋሕ ብሎ ኣለኹ እምበር፣ ኣብኡ ሕጂ ስጋዕ ሓሙሽተ ዘሎ ዜማታት ባዕለይ ዝገበርክዎ እዩ። ኦኬ፣ ጽቡቕ። ኣብ ካሴትካ እታ ኣርእስቲ ከም ዝረኣኽዋ ሕቶ ፍቕሪ እያ ትብል። ስለምንታይ ነዚኣ መሪጽካያ? ስለምንታይ ናይ ካሴትካ ኣርእስቲ ክትከውን መሪጽካያ? ካብዘን ኩለን 11 ደርፍታት እየን ኢልካ ነርካ ምሽ? ካብዘን ኩለን 11 ደርፍታት ንምንታይ መሪጽካያ? እዋይ፣ እዚኣ እኮ ከም ዝበልኩኹም ምስቶም ብምሉኦም ኣብኣ ዝተሳተፉ ሸር ጌርና የዕሊልና ገለ፣ ሕጂ እንታይ ክትኾን ኣለዋ ገለ ተባሂልና ነርና። ደሓር እዋ ደይተመለሰሎም ሰባትሲ ይህልዉ እዮም። ሕቶ ፍቕሪ ሓቲቶምሲ ገለ ተባሂሉ። እሞ ከምቲ ኣሽሙ ከም ቃል ከማን ኬፍ ኣለዋ ተባሂልና። ስለዚ እሞ በዚኣ ትጽደቕ ተባሂልና ሕቶ ፍቕሪ ትብል ኣርእስቲ ሂብናያ ማለት እዩ። ጽቡቕ። ሕራይ መብሬ፣ ሕጂ ኸ ካባኻ እንታይ እንታይ ዓይነት ስራሓት ኢና ክንጽበ? እንታይ ኣሎ ኣብ መስርሕ ደሎ ድዩ ብሕጂ ዝስራሕ? ካባኻስ እንታይ ዓይነት ስራሕ ክንጽበ ኢና እስከ ንገረኒ። ካባይ ብሕጂ ኣምላኽ እንድሕር ኢልዎ ብዙሕ ስራሕ ክንጽበ ኢና፣ ክንገብር ኢና ማለት እዩ። ከምቲ ዝበልኩኺ እቲ ጸገማት ናይቲ ኣብዚ ሕጂ ምምጻእኻ ብዙሕ ነገር ኣሎ ዝዓናቐፈካ ናብትን ናብትን ትብል ገለ ኣትኪልካ ስለ ደይሓዝካያ ማለት እዩ። ሕጂ ግን ካብቲ ኣብ መጀመርታ ዝነበርክዎ ካብኡ ናብኡ ኣብዚ ሕጂ እናሓሸ ስለ ዝመጽእ ብዙሕ ነገር ክንሰርሕ ኢና ዝብል ግምት ኣለኒ። ድሮ እኮ ሕጂ ምስ ጊደዎን ጎይትኦም ክልተ ስራሕ ዝወዳእናዮ ኣሎ። እታ ሓንቲ ክሊፕ እውን ጀሚርና ወዲእናዮ ኣለና። ከማን ንቅዱስ ዮሃንስ እያ ተሓሲባ ነይራ። ገለ ነገር ግን ክትጽብቕ ኣለዋ ስለ ተባሃለ ኸኣ ቁሩብ ግዜ ውስድ ኣቢልናላ ኣለና። እሳ ምስ ተወደአት እውን ሓንቲ ኣላ ማለት እዩ። ኣኽሊሉ ተስፋጽዮን እዩ ሰሪሕወን ንኽልቲኤን እተን ግጥሚ። እታ ሓንቲ ዜማ ናተይ እያ፣ እታ ሓንቲ ዜማ ኸኣ ናይ ወዲ ናዙ እያ። ስለዚ ጽቡቓት ክኾና ተስፋ ይገብር። ከምቲ ዝበልክዮ ኸኣ ንሕና ንሰርሖ ንሰዶ፣ ሽዑ እቲ ሰማዒ ኸኣ እቲ ህዝቢ ስለ ዝኾነ ሽዑ ኸኣ ንርእዮ። ሕራይ መብሬ፣ ኣብዚ ግዜ እዚ ናይ ኣልቡም ምስራሕ ዳርጋ ብሲንግል እዩ መብዛሕትኡ ዝዝርጋሕ ዘሎ። ስለምንታይ ትብል? እቲ ናይ ዩቲዩብ ቻነላት ጸሊዎ ዶ ትብል? ወላ እንታይ እቲ ሪዝን እስከ ንገረኒ። እዋይ፣ ኣነ እኮ ብዝመስለኒ እንታይ ይመስለኒ መስለኪ? ቀደም ብኣልቡም ኢኻ ትሰርሕ ነርካ። ሕጂ ተገዲሱ ኣልቡም ሙሉእ ክሰምዕ ዝኽእል ሰብ የለን፣ ናይ ሓደ ደራፋይ ማለት እዩ። ሕጂ ከም ፋሽን ምሻሎ፣ ከምቲ ዓንተወይ ዝበልኩ ፋሽን ይቀያየር እዩ፣ ከከም እዋኑ ይመጽእ እዩ። ወላ ብሲንግል እውን እኮ ነይሩ ሓደ እዋን ሲንግል ጥራይ በቃ ቪድዮ ክሊፕ ዘይብሉ። ደሓር ጸኒሑ ኸኣ ቪድዮ ክሊፕ ከኣ እንዳመጸ መጺኡ። ሕጂ በቢ እንተኣሽሙ ኮይኑ ማለት እዩ። ሕጂ ነቲ ሰብ ከኣ የሰልችዎ ኮይኑ ይስምዓኒ። ሓደ ኣልቡም ሙሉእ እንተኣሽሙ ተብለሉ ከለኻ ይስልችዎ ከይከውን። ካልኣይ ከኣ ከምታ ዝበልኩ ከኣ ከምዚ ፋሽን ኮይኑ ይስምዓኒ። ማለት ሓንቲ ደርፊ ትሰርሕ ተቐዳዲምካ ከይድካ ኣውጺኻ ካብ ስቱድዮ ክሊፕ ትገብረላ፣ ናብተን ዩቲዩብ ቻነላት ዘለዋ ከኣኒ ምስ ሓንቲ ተሰማሚዕካ ከኣ ይሄን ሚን ተባሂልካ ትኸይድ። ካብኡ እውን ረብሓ ኣለዎ ኮይኑ እኮ ይስምዓኒ። እንድዒ ከመይ እዩ እቲ ናይ ረብሓታት ገለ እዚ ናይ ዩቲዩብ ገለ ኣብ ገለ ገለ ብዙሕ ስለ ዝፈተንኩ እቲ ረብሓታት ንዓይ ኣይርድኣንን እዩ። ኣይርድኣንን እዩ። ምኽንያቱ እስኻ ተውፅኦ ብዙሕ እዩ፣ ብዙሕ ነገር ኢኻ ተውፅእ፣ ተረዲኽኒ? ድሓር እቲ ድኽመት እቲ ቻነላት ከዓኒ ከም ዝርዳእኒ ናቱ ሰዓብቲ ናቱ እንተኣሽሙ ብዙሓት ኣለዉ፣ ተረዲኽኒ? ሕጂ ካብ ኩሉ ነገራት እናተገበረ ከሎ ብንፅል ናይ ገለገለ ሰባት ንድሕሪት ናይ ገለገለ ከዓ ክውንጨፍ ገለ ክትርኢ ኢኻ። ሕጅስ ዋ ገለገለ እዋን ትርኢ ኢኻ ሓደ ደራፋይ ላዕሊ ከይድ ደሎ ካልኣይ ግዜ ድግም ምስ ኣበለ ልዕሊኡ ይኸይድ፣ ሳልሳይ ግዜ ምስ ዘበለ ከዓ ከምኡ ይኸይድ። ተረዲኽን ኣለኺ? ሕጂ እቲ ከምኡ ዝገብሮ ዘሎ እቲ ሰብ ድዩ በቃ እሱ ጥራይ ክኸውን ኣለዎ ድዩ ኢልዎ ነቲ ደራፋይ፣ እዚኦም ጥራይ ክኾኑ ኣለዎ ድዩ ኢሉ ሓፂዎም ዘሎ ወይ ገለ ድዩ? ኣነ ኣይርዳእኒ ናብ ከምኡ። ግን ትሰርሖ ክሊፕ ክተውፀሉ ኢኻ፣ ግጥሚ ዜማን ክትገዝኦ ኢኻ፣ ናይ ስቱድዮ ክትኸፍል ኢኻ፣ ሙዚቀኛታት ትኸፍል ኢኻ፣ ሽዑ ካሜራማናት ክትኸፍል ኢኻ፣ ኤዲተራት ኣለዉ፣ ተዋሳእቲ ኣብኡ ኣለዉ፣ ገለምታት መዓት ኢኻ ተውፀሉ ዘለኻ። እዚ ንመን ኢልካ ኢኻ ትገብሮ ዘለኻ? ነቲ ናትካ ህዝቢ ኢልካ ኢኻ ትገብሮ ዘለኻ። ተረዲኻ? ከይፈተኻ ይኮንካ ረኣዮ ትብሎ። ግን ከዓ እንድዒ ሽዑ ኣብ መንጎ ኣነ ኣይፈልጦን እየ ማለት እዩ፣ ኣብቲ እንተኣሽሙ ምስ ኣተኻ ማለት እዩ። ተረዲኽኒ? እምበር ከምቲ ዝበልክዮ እቲ ኣልቡምስ ብኸምኡ እዩ ተሪፉ ክብል ይኽእል እየ። ሕጂ ዝኾነ ደራፋይ ወላ ውሃ ዘበለ ኣልቡም ዝገብር የለ፣ ሓንቲ ሲንግል እዩ ዝገብር። ንምንታይ ጌርካ ተልካዮ እንድዒ ክስቶ ከዓ ይገብር ኣሎ እዩ ድብለካ፣ ክስቶ ከዓ ክስቶ ይገብር ኣሎ ይብለካ። ሕጂ በቃ ከምኡ እዩ እቲ ግዜኡ ማለት እዩ። ኦኬ፣ ፅቡቕ። ሕጂ ናብ ጀዲድ ሕልዋ ትብል ደርፍኻ ክመልሰካ እየ። እዛ ደርፊ ካብ ኣርእስታ ጀሚርካ ፍልይቲ እያ። ከመይ ነይሩ ኣሰራርሓኣ? ስለምንታይ እያ ጀዲድ ሕልዋ ተባሂላ? እስከ ናይ ሽዑ ዝነበረ ኩነታት ዕለኒ። ብኸመይ ኢኻ ሰሪሕካያ? መን እዩ ገጢምዋ? መን ዜማ ገይርልካ? እዋ ጀዲድ ሕልዋ ትብል ደርፊ ኣነ ብመሰረቱ ካብተን ዝሰራሕክዎን ማለት ተጠንቂቐ ዝሰርሕ እንድሕር ኢለክስ ይማኸር ማለት እዩ ምስቶም ዓበይቲ ገጠምቲ ገለ፣ እዚኣስ ከመይ፣ እዚኣ ከምዚኣ ገለ ምታት ገለ ንበሃል ኢና። ጀዲድ ሕልዋ እታ ቃል ኣብታ መጀመርታ ዘላ እያ ቁሩብ ፍኹስ ዝብል ነበር፣ ኣብቲ ብድሕሪኡ ዘሎ እቲ ወሓዚ ኸዓ ፅቡቕ ስራሕ እዩ። እቲ ብድሕሪኡ ዘሎ ግጥምታት ማለት እዩ። እታ ግጥሚ ዘማን ወዲ ኳዳ እዩ ሰሪሕዋ፣ ወዲ ኳዳ እዩ ሰሪሕዋ። ምስ ወዲ ኳዳ ክንሰርሓ ከለና ግን ከም ሰብ ትመራመር እስኻ ከም ኣርቲስት። ሕጂ ኣነስ እሰርሕ ኣለኹ፣ ይሰድድ ኣለኹ፣ ከምቲ ዝድለ ኣይኮነትን ኣላ። ካልኣይ ግዜ እሰድድ ኣለኹ፣ ከምቲ ዝድለ ኣይኮነን ኣሎ። ሳልሳይ ግዜ ትቕፅል ኣለኻ ማለት እዩ። ሽዑ ኣብቲ ዙርያኻ ዘሎ ስራሓትካ ትሰምዖ ኣለኻ ማለት እዩ። እቲ እዋኑ ከዓ ከምኡ ዓይነት ነይሩ ማለት እዩ። ሓቢቢ ዝብል ነይሩ ደርፊ ገለ ምታት ገለ። ኣነ ሕጂ ንወዲ ኳዳ ርኽብ ኣቢለስ ጀዲድ ሕልዋ ትብል ስራሕ ኣለይ ኣይኮንኩን ኢለዮ። ጃስ ክንሰርሕ ከም ዘለና ተዘራሪብና እሞ ሓሲበ ወዲኤ ከምፀልካ እየ እሞ ሓንቲ ሓሳብ ኣላ ዝጀመርኳ ብኣ ተሰራሕናያ ከመይ ክብለካ እየ፣ ሽዑ ተፈቲኻያ ንሰርሓ ገለ እዩ እቲ መበገሲኡ። ኦኬ ተባሂልና ወዲኤ ኣለኹ ኢለኒ። ሽዑ ዝከረኒ ኣብ ካዛ ተቋፂርና እታ ወረቐት ሒዙ ኣብኣ ፀኒሕኒ የዕሊልና እሞ እታ ግጥሚ ከርእየካ ኢሉ ምስ ኣርኣየኒ፣ ወዲ ኳዳ ማለት ካብቶም ዓበይቲ ናይ ሃገርና ኣርቲስት ንፈትዎ ነድንቆ እዩ። እታ ደርፊ መጀመርታ ግን ምስ ጀመረለይ ገና ከይወድኣ ከሎ እዚኣ ኣቋርፃ ኢለ መጀመርታ። ምክንያቱ ቅድሚኡ ብዙሕ ናይ ዓረብ ቃላታት እውን ነይርዋ እዩ። ቅድሚኡ ቅድሚ እታ ጀዲድ ሕልዋ ትብልሲ ካልእ ከምዚ ናይ ዓረብ ገለ ዋ እዚኣስ ትረፈኒ ቁሩብ እንተኣሽሙ ኮይና ኢለ። ከምዚ ከምዚ እኳ እዩ ገለ ኢለ። እዚኣስ እንተኣሽሙ ኮይና ሞር እንተኣሽሙ ኮይኑ ተባሂልና በላ መሓይሻ ከምፅኣ ኢሉ። እዚኣ እታ እንተኣሽሙ ፈትያ ኣለኹ ኢሉ። እታ ጀዲድ ሕልዋ ትብል፣ ጀዲድ ሕልዋ እኮ ካልእ ነገር ኣይኮነን። ጀዲድ ሕልዋ ሓዳስ በለ፣ ሓዳስ ንምባል እዩ። ተረዲእኩም ኣለኺ? ጀዲድ ጀዲድ እዩ። ሓዳስ ፅብቕቲ፣ ሕልዋ ሕልዋ እያ፣ ፅብቕቲ እያ። ነዚ ንምባል ስለ ዝኾነ እዝስ ክወፅእ የብሉን ኢለኒ። ሽዑ ሓቂ ዘረባ ወዲ ኳዳ ይፍተዋ ይፍተዋ። በዚ ኣጋጣሚ ኣነ እኮ ከምዚ ቅር እንዳበለት እየ ሰሪሐ ኣፈትዋ እየ እታ ደርፊ ከም ስራሕ፣ ግን ፍኹስ ኢላትኒ ኢለ ከዓ ነይረ ካብ መጀመርታ። ተረዲኽኒ? ሰብ እውን ኣይፀልኣን ነይሩ፣ ይፈትዋ ነይሩ ከዓ ሰብ ከዓ ደሓን ተቐባልነት ከዓ ነይርዋ ማለት እዩ። እዚ መስል እቲ ኣሰራርሓ። በዚ ኣጋጣሚ ግን ንወዲ ኳዳ ከዓ ብልቢ እየ ደመስግኖ። ሕራይ መርዌ፣ ኣብዚኣ ሕጂ ውልቃዊ ሕቶታት ኣለዋኒ ክሓተካ እየ። ፅቡቕ። መርዌ፣ ደራፋይ ተዘይትኸውንስ እንታይ ምኾንካ ነይርካ? ደራፋይ። ደራፋይ ተዘይትኸውን ከ? እዋ፣ እንታይ ምኾንኩ ነይረ ጓለይ? ሸቃጣይ ዶ ምኾንኩ? እዚኣስ እዚኣ ክብለኪ ይክእል እየ፣ ምክንያቱ መጀመርታ ክጅምር ከለኹ ደራፋይ ኢለ ስለ ጀመርኩ ማለት እዩ። ካልእ ወላ ሓደ ትፈልጦ ነገር የለን። ስለዚ ተደይከውንስ ምኾንኩ ነይረ ማለት እዩ። ሕራይ መብሬ፣ ሓዳር ኣለካ ድዩ? ውላድ ኣለካ? እንታይ ደኣ ዝሕልሕል ኢልክኒ? እዋ፣ በዓል ሓዳር እየ። የስ፣ የስ፣ በዓል ሓዳር እየ። በዚ ኣጋጣሚ እዚ ብምኽንያት ኣውደ ዓመት ሰላም ክትብሎም ትኽእል ኢኻ። እዋ፣ ካብ ኩሉ በዚ ኣጋጣሚ ርሑስ ኣውደ ዓመት ክግበረልኩም፣ ኣብቲ ዘለኹሞ ዕድመን ጥዕናን ሃብኩም፣ ሰላም፣ ራህዋ፣ ቅሳነት ኣውርደልኩም። በዚ ኣጋጣሚ ከዓ ብጣዕሚ እየ ዝናፍቐኩም እብሎም። ኦኬ፣ መብሬ፣ ትፈትዎ ዓይነት መግቢ እንታይ እዩ? ፓስታ። ትፈትዎ ዓይነት መስተ ኸ? ሄኒከን። መብሬ፣ በጥራሚ ገለ ብሉኻ እዮም። ከመይ እያ እዛ ጉዳይ? ምብጥራም ገለ ኣላትካ ድያ? ከመይ ይመስለኪ ንዓኺ? እወ፣ ትብጥረም ኢኻ። እዋ። ኖ፣ ኖ፣ ንዓይ ወላ ሓንቲ መብሬ ኣይብጥረምኒ፣ እንድዒ ንኻልእ ሰብ። እዋይ፣ ንጋሻ ከምኡ ይመስሎ ይመስለኒ። ኣብ ገለ ኣጋጣሚታት ኣብ ነዕልለሉ ገለ ከምኡ፣ ከምዚ ቅርብ ንዝበለኒ ኸዓ፣ ዋይ፣ ከምዚ ድዩ ገለ ዝብለኒ ኸዓ ይሰኣኒ ማለት እየ። ጋሻ ብማዕዶ ዝርእየኒ ግን ከምኡ ኮይኑ ይስምዖ። እምበር ከማይሲ የለን ከማን በልኩ ነይረ። Thank you። ካብ ናይ ሃገርና ደርፍታት፣ እዛ ደርፊ እዚኣስ ብኻ ኣነ ደሪፈያ ትብላ ደርፊ ኣላትካ ዶ? ኣላትኒ። ይርጋእ ትብል ናይ ድምፃዊ ፍረሰላም። ብኸመይ? እዋ፣ ብኸመይ ዝብል ለባ። እቶም ዝፈልጥዋ ፈልጥዋ እዮም ማለት እዩ። እታ ደርፊ፣ እታ ይርጋእ ትብል፣ ብመሰረቱ ኣብ 2006 ሳሙኤል ኣልመዳ ካብተን መጀመርታ ካሴት ክሰርሕ ኢለ ምስ ተዘራረብና ካብተን ዝሃበን ደርፍታት እያ። ሕጂ፣ መንግስተ ሰማይ ዋርሶ ሮቤል ሰለሙን ምስኡ ሰሪሕናያ ነይርና። ጊደ ዮሃንስ ከዓ ዜማ ገይርላ። ሶ ሮቤል ምስ ሰርሓ ኣብ ስቱድዮ የእትይዋ ማለት እዩ። ሕጂ ግዜ ምስ ነውሐ ኣብ ገለ ኣጋጣሚታት ይድምሰስ እቲ ዳታ መስለኒ። ኦልሬዲ ተደምሲሳ ስኢናያ እታ ደርፊ። ብድሕሪኡ ግን ካልእ ሰርሕ ስለ ዝነበርኩ ኣብ መወዳእታ ንዓ ከእትዋ ምስ በሉ ስኢናያ። ምስ ተሳእነ ኣማራፂ የለን፣ በቲ ዘሎ ክንውድኦ ኢና ተባሂልና። ነታ ሲዲ ማለት እዩ። ንወዳያ ተባሂልና፣ ኦኬ ተባሂልና። ኣጋጣሚ ሽዑ ይስሐቅ፣ ሜጋሜክስ፣ ጃክ፣ ዳንኤል፣ ጃክ ዲጄ ነዛ ናይ ፍረ ሰላም ካሴት ድመወልዋ እዮም ምስለኒ ሽዑ ኣብቲ እዋንቲ። ሕጂ ይስሐቅ ከዓ ዓብ ሓውና እዩ፣ ንፈትዎ ሓውና እዩ። ብዝያዳ ከዓ ሻሂ ንሰቲ ኢና ምስ ይስሐቅ ኩሉ ግዜ የዕሩኽ ኢና። ምስ ኢልናስ ማኪያቶ ገለ፣ ኣልባ ገለ ከይድና ንሰቲ ኩሉ ግዜ ገለ ማለት እዩ። ሕጂ ብገለ ብገለ ዕላል ዘኪርናዮስ፣ ኣንታ ናይቲ ፍረ ሰላምስ ተወዲኣ ካሴቱስ ክልተ ደርፍስ ተሪፈናና ገለ። እዋ፣ ክልተ ደርፊ ተሪፈናኹም? ኦ። እሞ ከምዚ ከምዚ ኣሎ፣ እቲ ናተይ ከምዚ ኢሉ ተወዲኡ ኣሎ። ሶ ሮቤል ሰሪሕዎ ስለ ዝነበረ ከዓ እቲ ዳታ ተደምሲሱ ይመስለኒ። እቲ ግጥምን ዜማን ግን ኣብ ርእሰይ ኣሎ። ስለዚ ከስምዐካ ዶ? ሕራይ ገለ ብለኒ። እታ ግጥሚ ብኣፈይ ምስ ኣስማዕኮ ወዲያው ንፍረ ሰላም ደዊሉሉ። ኖ፣ ንጃክ ደዊሉሉ። ጃክ ከዓ ንፍረ ሰላም ደዊሉ ሰዲድዎ መስለኒ። እስኪ እዚኣ ስምዓያ ምስ ተባሃለ፣ ዋ፣ እዚኣ ደኣ እንታይ ክናሕስየላ ኢሉ ኣብኡ ከሎ ወሲድዋ፣ ኣነ ከዓ ብቕንዕና ሂበዮ። እምበር ክሕዛ እኮ ይኽእል ነይረ እየ። ግን ከምኡ ይፈትዎ እየ ከዓ፣ ፍረ ሰላም ከዓ በቃ ናይስ ዝኾነ ሰብ እዩ። ኦኬ፣ በቃ ይኹነሉ ገለ። እሞ ካልኣይቲ ከዓ ደሊና፣ ካልኣይቲ ከዓ ነይራትኒ ኣኽሊል ተስፋጽዮን ዝሰርሓለይ። እሞ እዚኣ ከዓ ስምዓያ፣ ስምዕ ምስ ኣበላ ከዓ ናፊቐኪ ትብል። ኣብተን ካሴቱ እታ ይርጋእ ትብልን እታ ናፊቐኪ ትብልን ናተይ እየ ነይራ። እታ ናፊቐኪ ኣክቹዋሊ ወዲኣ ነይረ። እታ ድምፀይ ጥራይ ኣውፂኡ፣ ድምፁ ጥራይ የእትዩላ ማለት እዩ። እታ ዝብለኪ ዘለኹ ግን ከም ብሓድሽ ዜማ ምስ ምሕረተኣብ ሚካኤል ሰሪሕዋ፣ እታ ግጥሚ ከም ዘላታ ሂበዮ። ሽዑ እታ ካሴት ምስ ወፀት፣ ኣነ ንርእሰይ ካብቶም ቀዳሞት ሰማዕቲ ኢና ማለት እዩ። ምሻሎ ገለ፣ ኦ፣ ቤላ ገለ መታት ገለ። ሽዑ እዚኣ እዚኣ ገለ ትበሃል ኢኻ። ኣነ ነየነይቲ ኣድኒቐያ፣ ሓንቲ ነይራ ካልእ ጓይላ ኣኽሊሉ ዝሰርሓሉ። ውይ፣ እዚኣ ደርፊ እዚኣስ በቃ ሒዛትካ ክትወፅእ እያ ገለ መታት ገለ። ነታ ይርጋእስ መን ሓሲብዎ? ደሓር እታ ካሴት ዝርጋሕ ክትብልን እታ ይርጋእ ትብል ደርፊ ፈቐዱ ክትስምዓን ሓደ። ሕጂ ወላ ገሊኦም እቶም ጀምዓና ዝነበሩ ይፈልጥዋ እዮም ናተይ ምንባራ ገለ። ገሊኦም ግን ንሕና እንሰምዓ ገለስ፣ እዚኣ እኮ ናተይ ደርፊ እያ ነይራ። እንታይ ናተይ ደርፊ? ከምዚ ከምዚ። ሕጂ ምስታ ጀዲድ ዝበልኩ ክንደ፣ ዋ፣ እታ ጀዲድ ሕልዋ ከዓ ሽዑ ከዓ ደሓን ጽቡቕ ስምዓ ነይራ። እሞ እታ ጀዲድ ዋ፣ ሽዑ ንዓ ገዲፈስ ብኣ ገይረ፣ በተን ሰልዲ ገይረስ ነታ ጀዲድ ሕልዋ ከዓ ገዚአ። እዋ፣ እሞ ካብ ካፖት ምኽዳንሲ ጀዲድ ምኽዳን ሕሸኒ ኢልካ ገለ ከዓ ኣብሉ ነይሮም ማለት እዩ። ከም ጸወታ ጆክ ማለት እዩ። ተረዲእኽኒ ኣለኺ? ሶ በቃ እታ ደርፊ እቲኣ ይፈትዋ እየ። ዝያዳ ከዓ ምስ ደረፋ ናተይ ተትኾንሲ ይብላ ማለት እዩ። ኦኬ፣ ጽቡቕ። ሓራይ መብሬ፣ ኣብ መወዳእታ ክትብሎ ትደሊ ነገር እንተሎ ዕድል ክበካ። ወይ ከተመስግኖም ትደሊ ሰባት እንተለዉ ዕድል ክበካ። ኣብ መወዳእታ ክብሎ ዝደሊ ሕጂ ከምዚ ኣነ ካብ ድወፅእ ካብ ዓድናስ ከባቢ 2 ዓመትን 6 ወርሕን 7 ወርሕን ኮይኑ ኣሎ። ሕጂ ኣብ ዓድና ዝሪኦ ዝነበርኩ ላይፍን ኣብዝንሲ ይፈላለየካ። ሕጂ ከመይ ይፈላለየካ? ሓደራ እንዲ ንክብል ደልየ ከም ኣሕዋት ማለት እየ። ኩላህና ንሕና ከምዚ ኤርትራውያንሲ ውሑዳትን ብሉፃትን ኢና። ኣብ ባህለይ ተረዲእክን ዲኺ? ከምዚ እንተተፋቲና፣ እንተተፋቒርና፣ ገለስ ጽቡቕ ተኣሽሙ፣ ከምኡ እዩ ዘመልክዓልና ኮይኑ ይስማዓና ኣነ ንዓይ። ኣብዚ ብዝሪኦ ግን ኣብ ድኾነ፣ ኣብ ፌስቡካት ክትጸራረፍ፣ ኣብ ገለ ገለ ገለ፣ ከምዚ ምሻሉ ደረጃኻሲ ዘውርደካ ነገራት ኮይኑ ይስማዓካ። ስለዚ ንምንታይ ልቦና ደይንገብር? ንምንታይ መሃሪ ነገራት ዘይንገብር? ንምንታይ ደይንፋቐር? ከምዚ ናይ ስጋ ደይሕዘና? ኣብ ባህለይ ተረዲእክን ዲኺ? ናይ ስጋስ ክሕዘና ክኽእል ኣለዎ። ባእሲ ገለ ዝበሃል ብብዝሒ ገለ ገለ ንርኢ። ባእሲሲ ኣብቲ ዓድናስ ነይሩ፣ ግን ከከም ግዜኡ እዩ ነይሩ። ኣብቲ ናይ ንእሽተይ ዕድሜኻ ትበኣስ፣ ትዕረቕ፣ ገለ ምታት፣ ገለ ገለ ገለ። ሕጂ ከምዚኢታት ገለ ይርኢ እሞ ደስ ከኣ ዘይብለኒ ነገራት። ዋይ፣ ንምንታይ ከምዚ ንኸውን? ንምንታይ ካብ ኩሉ ሰብ ከምዚ ንኸውን? ስለዚ ብዝተኻእለና መጠን በዚ ኣጋጣሚ ንኹሎም ኣሕዋትና ደቂ ዓድና ኤርትራውያን ከምዚ ንፋቐር፣ ምሻሎ ፍቕሪ እቲ ዝዓበየ ነገር ክብል ይደሊ በዚ ኣጋጣሚ ከም ለበዋ ማለት እዩ። ካልኣይ ኣብ ዘለናዮ ዕድመን ጥዕናን ሃበና፣ ሰላም ራህዋ ቅሳነት የውርደልና፣ ርሑስ ኣውደ ዓመት ይግበረልና። ኣሜን። ብኻልእ ኣጋጣሚ፣ ብጽቡቕ ኣጋጣሚ ከዓ ተራኺብና ከዓ ካልእ ነገር እንታይ ኣሽሙ ነብል ጽቡቕ ተስፋታት ኣለኒ። ብዝያዳ ግን ኣብዚኣ ምሳይ ዘለኹም ጃዮ ኢንተርቴይንመንት ብልቢ ከመስግነኩም ይፈቱ። ርሑስ በዓል ይግበረልና። ሓራይ መብሬ፣ ኣብ መወዳእታ እሞ በየነይቲ ደርፍኻ ኢና መደብና ክንዓጹ? ዋይ፣ ከምኡ እንድሕር ኢልኪ፣ ኣነ እኮ ኣይተዳለኹን ነይረ። ግን ደሓን። ኦኬ፣ ኣይንስእን ኢና። ሕለይለይ ትብል ናይ መጀመርታ፣ ካብተን መጀመርታ ዝሰራሕኩወን። ደሓር ኣብቲ ሙዚቃ እኮ ትብሊ ሽው ኢሉ ነይሩ። ደሓር፣ ንዕኡስ ከም ብሓድሽ ኣሕዲሰ ተኣሽሙ ዝገበርኩ ኣላ፣ ሕለይለይ ትብል ናይ ጎይትኦም ንጋሲ ዜማ እያ። ናይ ሳሙኤል ኣልመዳ ከዓ ግጥሚ። እዚ ኣጋጣሚ እታ መጀመርታ ድፈትዋ፣ ኩሎም ኣርቲስት ፈትዋ እዮም ነይሮም ድበልኩ ደርፊ እያ ማለት እዩ። ንሳ ክጋብዘኩም። ብሽም ርሑስ ኣውደ ዓመት ከዓ ግበረልና ደጊምና። ንኩሉ መላእ ኤርትራ ኣብ ኩሉ ኩርናዓት ዘሎ ኩሉ ኤርትራዊ ዓመት ሰላም፣ ራህዋ፣ ቅሳነት፣ ፍቕሪ፣ ምትእኻብ ግበረልና። የቐንየልና፣ ብጣዕሚ ኢና ነመስግነካ። ንሕና ከዓ ዕድሜና ኣኽቢርካ ብምጻእካ ብጣዕሚ ኢና ነመስግነካ። ኣነ ከዓ ብልቢ እየ ነመስግነኩም። Thank you. Thank you. ርሑስ ኣውደ ዓመት። ክቡራት ተኸታተልቲ፣ ብምኽንያት በዓል ቅዱስ ዮሃንስ ንሎሚ ፍሉይ መደብ ኣዳሊናልኩም ዝነበርና ኣብዚ ወዲእና ኣለና። ርሑስ በዓል ቅዱስ ዮሃንስ ንኹላትና ክኾነልና እንዳተመነና፣ ዝመጽእ ሰሙን ብኻልእ ፍልይ ዝበለ ትሕዝቶ ክሳብ ንራኸብ ደሓን ቀንዩ። ኣይብለክን ካልእ ሓንቲ ያልምናይ፣ ራህርህሉ ንልበይ ነቲ ምስኪናይ። ኣንቲ መልኣኽ በይነይ ንግስቲ ናይ ፍቕሪ፣ ዓቕሚ ስለ ዘለኪ ድላይኪ ክትገብሪ። ኣይ ከምቲ ዊንታይ፣ ከምቲ ዊንታይ ፍቓድ ልበይ ንዕመሊ። ኣይ ከምቲ ዊንታይ፣ ከምቲ ዊንታይ ፍቓድ ልበይ ንዕመሊ። ላላላ። እንታይ ኢለያ ዓለም ብዘይ ብኣኺ፣ እንታይ መቐረት ኣለዋ ኣንቲ ብድሕሬኺ። ግንብንብ ይብለኒ መሬት ብኣምዋን፣ ደበንገረ ዓስል ኣብ ዘይእዋኑ። ኣንጸርጺሩ ባሕሪ ይዕዘር ኣርሒቑ፣ ኮኾብ ሰሜን እኳ ይጠፍእ ሓቒቑ። ኣብ ሕቑፎይ እንተሃሊኺ፣ እንተሃሊኺ ጸጽቡቑ እንድዩ ዝኽሰት። ውነይ ክሳብ ዝጠፍኣኒ እዋን ኣጀር፣ እዋን ትወናጀል፣ ጸሓይ ትስሕቕ፣ ወርሒ እውን ትድሰቕ። እዝዩ ሕርያይ ወለላ፣ ልበይ ኣረስሪሱ ዘዝልላ፣ ኣይተስምዕኒ ምፍልላይ፣ ከይጉህ ከይትክዝ ከይከውን ሰንፈላል፣ ሕለየለይ እባ። ኣይብለክን ካልእ ሓንቲ እያ ልመናይ፣ ራህርሀሉ ንልበይ ነቲ ምስኪናይ። ኣንቲ መልኣኽ በይነይ ንግስቲ ናይ ፍቕሪ፣ ዓቕሚ ስለ ዘለኪ ድላይኪ ክትገብሪ። ኣይ ከምቲ ዊንታይ፣ ከምቲ ዊንታይ ፍቓድ ልበይ ንዕምል። ኣይ ከምቲ ዊንታይ፣ ከምቲ ዊንታይ ፍቓድ ልበይ ንዕምል። እንታይ ኢለያ ዓለም ብዘይ ብኣኺ፣ እንታይ መቐረት ኣለዋ ኣንቲ ብድሕሬኺ። ግንምንብ ይብለኒ መሬት ብኣማን፣ ደበንገረ ዓስል ኣብ ዘይእዋኑ። ኣንጸርጺሩ ባሕሪ ይዕዘር ኣርሒቑ፣ ኮኾብ ሰሜን እኳ ይጠፍእ ሓቒቑ። ነነይ ኣኻይ ኣብ ሕቑፎይ ተሃሊኺ፣ እንተሃሊኺ ጸጽቡቑ እንድዩ ዝኽሰት። ውነይ ክሳብ ዝጠፍኣኒ እዋናጀር ይዋናጀር፣ ጸሓይ ትስሕቕ ወርሒ እውን ትድሰት። እዝዩ ሕርያይ ወለላ፣ ልበይ ኣረስሪሱ ዘዝልላ፣ ኣይተስምዕኒ ምፍልላይ፣ ከይጉህ ከይትክዝ ከይከውን ሰንፈላል፣ ሕለየለይ እባ። ፍቕሪ ብፍቕሪ ልቢ ንልቢ ንኹን በጃኺ፣ ከም ዕምበባ ንህቢ ይሰራሕ መዓር። ምጸ ምጸ ኻቢ፣ ምጸ ምጸ ኻቢ ይሰራሕ መዓር። ምጸ ምጸ ኻቢ፣ ምጸ ምጸ ኻቢ። ፍቕሪ ብፍቕሪ ልቢ ንልቢ ንኹን በጃኺ፣ ከም ዕምበባ ንህቢ ይሰራሕ መዓር። ምጸ ምጸ ኻቢ፣ ምጸ ምጸ ኻቢ ይሰራሕ መዓር። ምጸ ምጸ ኻቢ፣ ምጸ ምጸ ኻቢ። ጣኦት ልበይ ናተይ ምልኪ፣ በጃኺ እዚ ፍቕሪ ሚዛን ኮይንኪ፣ ድንገት ከይፍጠር ጽባሕ ዘብኪ። ፍቕሪ ብፍቕሪ ልቢ ንልቢ ንኹን በጃኺ፣ ከም ዕምበባ ንህቢ ይሰራሕ መዓር። ምጸ ምጸ ኻቢ፣ ምጸ ምጸ ኻቢ ይሰራሕ መዓር። ምጸ ምጸ ኻቢ፣ ምጸ ምጸ ኻቢ። ጣኦት ልበይ።